ኣደ ኣምላኽ ትብል ቃል ኣብ መጽሓፍ ቅዱስ ኣይተጻሕፈትን እያ። ነውራም በዓለገ። ምናልባት ንስኺ ተምልኽዮ ክርስቶስ ወይ ከዓ ኢየሱስ ካልእ ክኸውን ኣለዎ። ንሕና እነምልኾ ኣምላኽ ስለ ዝኾነ ኣደ ኣምላኽ ኢልና ንጽውዓ ማለት እዩ። ብትርጉም ዘውፅለይ ናይ ወለደይ ስም ኣይቅየርን እዩ ማለት እዩ። ክርስቶስ ከመይ ኢሉ ኣምላኽ ክኸውን ይኽእል ኢሉ ክብለኩም ይኽእል? ኣዘራራቢት ኣብዚ ማሕበራዊ ሚድያ ኮይነ ክቕጽል እየ ዝብል ሓሳብ እንተሊእኪ እንተዘይኮይኑ። እንታይ ይገብረልካ? ከምዚ ክትገብር ከለኻ ሲ እንታይ እዩ ዝህበካ ንዓኻ ጥቕሚ? እንትጽይቐልካ ተሎ ብጣዕሚ ሕማቕ እዩ ይመስለኒ። ኣብ ኣፍ ቤተ ክርስቲያን ዝቕመጥ ሰይጣን ኣሎ፣ ሓማይ። ኦብቪየስሊ። ንዓና ዘርብሕ ኣይኮነን ናጽነት ኣምጺኦም እዚኦም ሰባት እዚኦም በቃ ተወዲኣ። ዋላ እታ ኤርትራን ኢትዮጵያን ሓደ ሃገር ትኾና እንታይ ጸገም ኣለዎ? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ናይ ሎም ቪድዮ ብተመሳሳሊ ሓድሽ ቪድዮ ሒዘልኩም መጽየ ዘለኹ ማለት እዩ። እሺ። ካብዚ ጀሚሩ ክሳብ እዚ ብምሉእ ናይ ሎማዓንቲ ቪድዮታት እዩ። ግን ንዝሃብኩም ርእይቶን ሃናጺ ንዝኾነ ኢንሳይትኩም ወይ ከዓ ኣብዚ ቻነል እዚ ንተዕርፍዎ ዘለኹም ጻዕሪ ማለት እዩ ኣዝየ እንተየመስገንኩኹም ኣይሓልፍን እየ። ብፍላይ SMD ከምዚ ዝኣመሰሉ ላይክ ላይክ ንዝህቡኒ ሰባት ማለት እዩ ብጣዕሚ ብጣዕሚ እየ ዘመስግን። ነቶም ሓደ ሓደ ዘለኹም ማለት እዩ፣ ሓንቲ መዓልቲ ጽቡቕ እንተጽሒፈልኩም ኣዝዩ ደስ ዝብለኩም ወይ ከዓ ተተዛሪበ ደስ ዝብለኩም፣ እንተዘይኮይኑ ከዓ ከም ንፋስ ቀውዒ የማነ ጸጋም ርብሽ ተብሉ ሰባት ከዓ ልቢ ይሃብኩም። ነቶም ዚኣምኑ እውን እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውጽኡ፣ ብሓድሽ ልሳን ከኣ ክዛረቡ እዮም። ወንጌል ማርቆስ 16፣ ምዕራፍ ማለት እዩ፣ ቁጽሪ 17 ዝብል እዩ። ማለት ነቶም ዝኣምኑ ሲ ምልክት ተዋሂብዎም እዩ እዩ። ሓራይ። እንታይ ይገብረልካ? ከምዚ ክትገብር ከለኻ ሲ እንታይ እዩ ዝህበካ ንዓኻ ጥቕሚ? ትእምርተ መስቀል፣ ኢየሱስ ክርስቶስ ኣብ መስቀል ተሰቒሉ ናጻ ከም ዘውጻና። ተኣምን ዶ ከም ዘውጻና? ምግባርካ እንታይ እዩ ዘመልክተካ? ንምንታይ ይጠቕመካ? ጥቕሙ እንታይ እዩ ከምዚ ክትገብሮ ከለኻ? ሓደ ከምቶም ስጋ ለበስ ዝኾኑ ኣጋንንቲ የርሕቐልና። ኣጋንንቲ ብኸምዚ ይርሕቕ? ኣጋንንት ዶ? ዋ። ኣጋንንቲ ደኣ እሞ ይፈልጡ እኮ እዮም፣ ትምህርቲ እኮ ይፈልጡ እኮ እዮም። ስልጣን ሓወይ፣ ሰሓቀት ኢልካኒ ብሓቂ። ኣጋንንቲ ሲ፣ እንኳ ሰሓቃ። ኢየሱስ ሲ ብዚ እሞ ኣብ ማርቆስ ወንጌል እስቲ ኣንበልና። ኣብ ማርቆስ ወንጌል ምዕራፍ 16። ኣርእስትና ንሱ ዋ፣ ናብ ካልእ ትወስደና፣ ንሱ ይኮን ኣርእስትና ሕጂ። እዞም ዓብዪ ኣቦ እንትጽይቐልካ ተሎ ብጣዕሚ ሕማቕ እዩ ይመስለኒ፣ ከምዚ ንሪኦም ዘለና። እንታይ እዮም ዝብሉና ዘለዉ እንድሕር ደኣ ኢልኩም ወይ ከዓ ብደንብ እንድሕር ደኣ ኣስተውዒልኩሞም፣ ከምዚ ጌርካ ምባልሲ ምልክት ናይ ክርስትና ናይ መስቀል እዩ፣ ናይ መስቀል ኢየሱስ ክርስቶስ ማለት እዩ። ስለዚ ኢየሱስ ክርስቶስ ኣብ መስቀል ተሰቒሉ እዩ ኣድሒኑና። ወዲ ሰብ ከዓ ኣዳም ዝበሃል ነይሩ። ቀዳማይ ፍጥረት እቲ ኣዳም ካብ መጀመርትኡ ካብ ገነት እንትወርድ እንተሎ ዕንጨት በሊዑ ወይ ከዓ እቲ ዕንጨት ከዓ ኣብ መንጎ ኣምላኽን ኣብ መንጎ ደቂ ሰባትን ዝነበረ ትእዛዝ እዩ። እቲ ትእዛዝ እዚ ስለ ዝጠሓሰ ከዓ ካብ ገነት ተባሪሩ፣ ከም መቕጻዕቱ ናይ ሞት ፍርዲ ተፈሪድዎ ኣብዚ መሬት እዚ ይነብር ነይሩ ዝብል ናትና እንታይ እዩ ዝበሃል እምነት እዩ ማለት። ስለዚ እንድሕር ደኣ ኢየሱስ ክርስቶስ ዕንጨቲ ዝበልዐ ኣዳም ከድሕኖ ኮይኑ ሲ መጺኡ ናብዚ መሬት እዚ ዕንጨቲ ነቲ ዝበልዐ ኣዳም ስሒቱ ዝወደቐስ ብዕንጨቲ ተሰቒሉ ኣድሒንዎ ኢልና፣ እዚ ከዓ ምልክት ናይ መስቀሉ ናይ እተሰቐለሉ ማለት እዩ። ኣይ ንሱ ጥራሕ ኣይኮና ንሕና ከምኡ ንገብር፣ ብዝኾነ ከምዚ ስለ ዝገበርካ ገለ ገለ ይብሉ ኣለዉ ዓምና። እዞም ዓብዪ ሰብኣይ፣ ዓብዪ ሰብኣይ ኢለ እየ ኣነ ዘኽብሮም ዘለኹ እምበር፣ እዚ ማለት ካብ ሰማይ ወሪዱ፣ ካብ ሰማይ ወሪዱ ኣብ ቅድስት ድንግል ማርያም ሓዲሩ ካብ የማን ናብ ጸጋም ተጓዒዙ ማለት እዩ፣ ኣንጋላቲዖሞ ገለ ዝብል ትርጉም ኢና ንሕና እውን ንህቦ ማለት እዩ። እቲ ምልክት ግን ነቲ መስቀል ምልክት እዩ። ብዝኾነ ግን እቲ መስቀል እዚ እንድሕር ደኣ ኣቦ ቀሺ ወይ ከዓ እቶም ቆሞስ ገለ ዝበሃሉ ዘለዉ ሰብኣይሲ እንድሕር ደኣ ምናልባት ተዘይተረዲእዎ እሞ ነቶም ካልኦት ሰባት እውን ሒዞም የሰሓትዎም ከይህልዉ ኢለ እየ እምበር፣ እዚ ኣይኮነን እቲ ዋና ዕላማ ናይቲ ቻናል እዚ መልእኽቲ። እቲ ዕላማ ናይቲ ቻናል እዚ መልእኽቲ ቅድም ቀዳድም መን ስለ ዝኾንካ ናይ መን ሃይማኖት ተቋናጽብ፣ ንምንታይ ከ ኣብ ሃይማኖት ኣቲኻ ከምዚ ዓይነት እንድሕር ደኣ ዘይትፈልጦ ኮይንካ፣ ምኽንያት መድሓኒኻ፣ ምኽንያት መኾነኒኻ ዘይትፈልጥ ተኾይንካ፣ ካብ ምዝራብ ብድፍረት እሲ ዘይምዝራብ ዶ ይሓይሽን? ማለት፣ ምቑጣብ ኣይሓይሽን ዶ? ምዕቃብ ኣይሓይሽን ዶ? ዝብል ርእይቶ እዩ ዘለኒ ማለት እዩ። እቶም ሰብኣይስ ንእሽለይ ስጥጥ ስለ ዘበሉ ወይ ከዓ ስለ ዝደፈሩ እዩ። ርእይቶ እዩ ውልቀይ። ሜሪ ጓል ኣምላኽ ሕቶ ክትሓትት እየ ትብል ኣላ። ኦርቶዶክሳውያን መምሃራን፣ እቶም ካልኦት ኦርቶዶክስ ፕሊስ ካብ ጸርፊ ተቖጢብኩም ተኽኢልኩም ነቲ ዝሓቶ ሕቶ መልሲ ክትህቡ ጥራይ ፈትኑ። ኦርቶዶክሳውያን ንስኻትኩም ነዴና ቅድስቲ ማርያም ኣደ ኣምላኽ ኢልኩም ኢኹም ትጽውዕዋ። እዚ ኣጸዋውዓ እዚ ኸኣ ኣብ መጽሓፍ ቅዱስ ካብ ዘፍጥረት ስጋዕ ራእየ ዮሃንስ ከምኡ ኢሉ ዝጸውዓ ወላ ሓደ የለን። ብዓብዩ እውን እታ ቃል እታ ኣደ ኣምላኽ ትብል ቃል ኣብ መጽሓፍ ቅዱስ ኣይተጻሕፈትን እያ። የላን እያ። ቀላል ትርጉም። ኣብ መጽሓፍ ቅዱስ ሲ ኣደ ኣምላኽ ተባሂላስ ማርያም ኣይተጸውዐትን እያ። ብኻሊእ ኣበሃህላ ኣደ ኣምላኽስ ኣይተባህለት። ከም ዘለዎ ተርሚ ብተርሚ ሲ ኣይረኸብክዎን እየ። ናይ ሃይማኖት መላሲ ኣይኮንኩን፣ ንመምህራን ናይ ኦርቶዶክስ ይሓተትኩም ዘላ። ግን ዝምልሰልኪ ቀጥታ ሕቶ፣ ኣምላኽ ማለት ኣብ መጽሓፍ እንድሕር ደኣ ተጻሓፈ ካብ ኦሪት ዘፍጥረት ጀሚሩ ምዕራፍ 1 ክሳብ ራእይ ዮሃንስ ወይ ከዓ ናይ መወዳእታ ዘሎ ናይ መጽሓፍ ቅዱስ ክፋል ኢኺ ጠይቕኪ ዘለኺ ምሽ? እንድሕር ከምኡ ኮይኑ ኣዶ ኣምላኽ ተባሂላ ኣይተጸውዐትን እያ ዝብል እዩ። ኣምላኽ መን እዩ ዝብል እንድዩ እቲ መጀመርታ ዝመጽእ። ኣዶ ኣምላኽ ኣዶ ኢየሱስ ክርስቶስ ምዃና ፈሊጥኪ ኢኺ። ብኻሊእ ኣበሃህላ ኢየሱስ ክርስቶስ ኣምላኽ ኣይኮነን ዝብል ዘረባ ኢኺ ትኸዲ ዘለኺ ይመስለኒ። እንተተረዲእኪ ማለት እዩ። ግን ኢየሱስ ክርስቶስ ኣምላኽ ምዃኑ ናይ መጀመርታ ቃል ነይሩ፣ እቲ ቃል ከዓ እግዚኣብሔር ነይሩ፣ ዳሕራይ ከዓ እግዚኣብሔር ቃል ነይሩ። ስለዚ መጺኡ ተወሊዱ ዝብል ኣሎ። ሰብ ኮነ ዝብል ኣሎ። ሰብ ኮይኑ እቲ ንሕና ንፈልጦ ከዓ ተወሊዱ እዩ። ቀዳማይ ምዕራፍ ናይ ዮሃንስ ወንጌል እየ ዘንብበልኪ ዘለኹ ማለት እዩ። ንሱ ጥራሕ ግን ኣይኮነን። ቃና ዝበሃል፣ ዶኪማስ ዝበሃል ሓደ መርዓዊ ወይ ከዓ ንሕና ቃና ዘገሊላ ኢልና ብዙሕ ግዜ ተምሳሌት ናይ መርዓና ጌርና ንጽውዐሉ ቦታ ወይ ከዓ ኣብ ደርፍታት ኣብ ገለገለ ዘለዉ ቃና ዘወይን ዶ ገለገለ ንብል ሲ ኢየሱስ ክርስቶስ ተረኺቡ ዝባረኾ መርዓ እዩ ነይሩ። ስለዚ ኣዲኡ እውን ምስኡ ነይራ። ኣዲኡ ማለት ኣዲኡ ማርያም እውን ሲ ምስኣቶም ነይራ ከም ምዃና ኣብቲ መጽሓፍ ይዛረብ ኣሎ ማለት እዩ። ምስ ኣዲኡን ምስ ኣዕሩኽቱን ወይ ከዓ ምስ መሓዙቱን ወሎም በቲ ሽዑ ዝነበረ ተኸተልቱ ሰዓብቱ ምስቶም ሃዋርያት ኮይና ኣብቲ መርዓ ከም ዝኸደ መጽሓፍ ይዛረብ እዩ። ኣዲኡ እያ ማለት። ብኣውሩ ግን ንሕና ኣይኮናን ከምኡ ኢልና እኮ ንሕና ኣምላኽ ትወልዲ ኢኺ ገለገለ የብልና ኢና ማለት እዩ። መንፈስ ቅዱስ ኣባኺ ክሓድር እዩ፣ ክትወልዲ ኢኺ ዝብል ከዓ ተመሳሳሊ ናይ ሉቃስ ወንጌል ተንብቢ ዲኺ? እንድሕር ተንብቢ ኮይንካ ኣብኡ ከንብብ እንድሕር ድሌት ኣለኒ ትብል ኮይንካ ኣብኡ ኣሎ እቲ መልኣክ እዩ ከምኡ ዝብል ዘሎ ማለት እዩ። ገብርኤል ዝበሃል ተላኢኹ። ስለዚ መልሲ መልሱለይ እንዲኺ ኢልኪ ነይርኪ ሓቀይ ዶ? ብቑዕ ዝኾነ መልሲ መሊሰልኪ ኣለኹ ኢለ እየ ዝኣምን። ኣዶ ኣምላኽ ኢሉ ኣይጸውዓን እዩ ትብል እንድሕር ደኣ ኮይንካ ከዓ ማለት እዩ። ኣዲኡ ማርያም ከዓ ኣብቲ መስቀል መወዳእታ ተሰቒሉ እንተሎ ኣብ እግሪ መስቀል ከም ዝነበረትን መወዳእታ ከዓ እንህቶ ኣዴኻ ኢሉ ንዮሃንስ ብሓደራ ብሓላፍነት ከም ዝሃቦ ኣብኡ እኒሄልኪ ወድኺ ኢሉ ከዓ ከም ዘረከባ ይዛረብ ማለት እዩ እቲ መጽሓፍ። ሕጂ ብመጽሓፍ ኢኺ መልሱለይ ኢልኪ ምሽ? ሎሚ ኸ መሊስና ዶ? ሓራይ በሉ እስኪ ኣብዚኣ ዝምልሱላ ሰባት ኣለዉ። ኢየሱስ ክርስቶስ ኣምላኽ ድዩ ኣይኮነን? ንዓኺ ሕቶ ማለት እዩ። ኦብቪየስሊ እታ መጀመርታ ተረዲኣትኒ ዝነበረት ናይ ሜሪ ሕቶ ነዛ ሕቶ እዚኣ ንክትሓትት እያ ኣምፂኣታ ዝብል ቀዲመ ዝገመትክዋ ግምት እያ። ሜሪ ጓል ኣምላኽ ትብል ዘላሲ ዝሓተተታ ቀዳመይቲ ሕቶስ ኣብ ኢየሱስ ክርስቶስ ኣምላኽነት ሕቶ ምልክት ስለ ዝኣተወት ነታ ሕቶ እዚኣ ንክተራጉደላ ኢላ ዘምፃታ እያ ነይራ። ኣነ እውን እታ ሕቶ ብኡ ሰንስ እየ ተረዲኣ እምበር ኣደ ኢየሱስ ክርስቶስ ምዃኑ እንድሕር ፈሊጣሲ ኢየሱስ ክርስቶስ ኣምላኽ ምዃኑ እንድሕር ፈሊጣ ምናልባት ተፃሒፉ ዝተፃሓፈ ነገር ከመይ ገይረ ኣበካ ግን ምንባብ ሓራይ እስከ በሉ። ኣምላኽ እዩ እንተ ደኣ ኮይኑ ኣይተጋገናን፣ ብትኽክል ኣደ ኣምላኽ እንብል ኣለና፣ ንስኺ እውን ክትብልያ ይግባእ ማለት እዩ። ኣምላኽ ኣይኮነን እንተ ደኣ ኮይኑ ግን ምናልባት ንስኺ ተምልኽዮ ክርስቶስ ወይ ከዓ ኢየሱስ ካልእ ክኸውን ኣለዎ። ንሕና እነምልኾ ኣምላኽ ስለ ዝኾነ ኣደ ኣምላኽ ኢልና ንጽውዓ ማለት እዩ። መጀመርያ ሓንቲ ኣብነት ክህበካ። ኣነ ሰላም እዩ ስመይ። ፈተውተይ፣ ቀረብተይ፣ ሰላመይ፣ ስልምተይ፣ ስሉም፣ ሰሉ፣ ብዙሓት ጸዋውዓ ክጽውዕ ንኽእል እዮም። እቲ ሰላም ምዃነይ ግን ኣይቅይርን እዩ። ወይ ሰሉ በይናይ ትከውን እያ፣ ሰላም በይናይ ትከውን እያ፣ ስልምተይ በይናይ ትከውን እያ፣ ሰላመይ በይናይ ትከውን እያ። ሰላም ሰላም እየ በቃ። እቲ ብትርጉም ዘውፅለይ ናይ ወለደይ ስም ኣይቅየርን እዩ ማለት እዩ። ወይ ኣየባዝሓንን እዩ። ኣብነት ንጎይታና መድሃኒ ዓለም የሱስ ክርስቶስ ኣማኑኤል፣ መድሃኒ ዓለም፣ ኤልሻዳይ፣ ኣዶናይ፣ ክርስቶስ፣ ኢየሱስ፣ ጎይታ፣ ብዙሕ ኣምላኽ፣ ቅዱሳዊ ኣምላኽ፣ ኣምላኻዊ ኣጸዋውዓ ንጽውዕ ኢና። ግን ኣምላኽነቱ ኣየባዝሖን እዩ ወይ ኣምላኽነቱ ኣይቅይርን እዩ። ሓደ ንሱ እዩ። ኣማኑኤል በለ፣ ኣማኑኤል ሓደ እዩ። ኣምላኽ የሱስ ክርስቶስ እዩ። ኣማኑኤል እዩ፣ መድሃኒ ዓለም ኢየሱስ እዩ፣ ጎይታ እዩ፣ ክርስቶስ እዩ፣ ንሱ እዩ ሓደ። ከም ሕብረተሰብ ክንለምዶ ኣለና ኢለ ዝተዓዘብኮ ነገር እንታይ እዩ? ምሕታት እዩ። ዝኾነ ይኹን ዓይነት ሕቶ ክንሓትት ኣለና። ዝኾነ ይኹን ዓይነት ሕቶ ዓቢ ክኸውን ይኽእል፣ ንእሽተይ ክትከውን ትኽእል። ንሕና ግን ከምዚ ምሕታት ኣይለመድናን መስለኒ። ምሕታት፣ ምዝርራብ፣ ምርድዳእ፣ ምምጓት፣ እቲ ምምጓት ክብለኩም ከለኹ ከዓ ብፍቕሪ፣ ንሕና ብፍቕሪ ኣይኮንናን ንምጉት፣ ባይ ዘ ወይ፣ እናተባኣስና እናተጻረፍና ኢና ንምጉት። ሓራይ፣ ከም ሕብረተሰብ እቲ መጀመርታ ከም ሕብረተሰብ ኢልኪ ዘበገስክዮ ሓሳብ ከም ሕብረተሰብ ክትሓቲ፣ ከም ሕብረተሰብ ክንምልሰልኪ ንቡር እዩ። ኣይተቆጣዕናን ከኣ ዘለና ማለት እዩ። መብዛሕትኡ ሕጂ ሰብ ቅድሚ ሕጂ ርእይቶ ዝህበኪ ዝነበረ ዝቁጣዕ ክኸውን ይኽእል እዩ። ንኣብነት ኣነ ሕጂ ኣይተቆጣዕኩን ዘለኹ። እንተይተቆጣዕኩ ከኣ ግቡእ መልሲ ይምልሰልኪ ኣለኹ። እቲ ዝምልሰልኪ ዘለኹ ከምቲ ዝበለቶ ንሳ፣ ትስቡጣ፣ ማስያስ፣ ታኦስ፣ ኣማኑኤል፣ ክርስቶስ ግዛዕ ዝበሃሉ ብዙሓት፣ ብዙሓት ኤሎሄ፣ ኤሎሂም ክንብሎ ንኽእል። ብዙሓት ኣጸዋውዓ ብእብራይስጥ፣ ብሮማይስጥ፣ ብግሪክ ዶ ብገለ ዶ ዝተጸውዑ ኣጸዋውዓታት ናይ ሓደ ሹም ኣምላኽ እዮም። ስለዚ ከምቲ ንሕና ባዕድና እግዚኣብሔር ኢና ንብሎ ንኣብነት። ስለዚ እንድሕር ከምዚ ዓይነት ኣጸዋውዓታት ክፈልጥ እየ ዝብል ድሌት ኣለኪ ኮይኑ፣ ሞር ክትገብርዮ ዝግባእኪ ንስኺ ከም ሓንቲ መንእሰይ ወይ ከም ሓንቲ ንእስቲ ኪድ ኢልኪ እትው ኢልኪ ከምዚ ዝበሃል ነገር ኣሎ ድዩ ኢልካ ምፍላይ እዩ ማለት እዩ። ግን ካልኣይ ኣነ ሓደ ነገር ዝነግረኪ ንመምህራን ኢልኪ ኢኺ ሓቲትክዮ ዘለኺ ብኣደባባይ እቲ ሕቶ እዚ ምናልባት፣ እዚ ሃይማኖታዊ ሕቶ እዩ። እዩ። ስለዚ እቲ ሃይማኖታዊ ሕቶ እዚ እንድሕር ደኣ ኣብ ጥቓኺ መራሕቲ ሃይማኖት ኣለዉ ኮይኖም ንዓቶም ከይድኪ ትሓትዮም። ማለት ናይ ዝኾነ ይኹን ሕቶ እንድሕር ኣለኪ ኮይኑ ወይ ንስኺ ትኣምንሉ ወይ ገለ እንተኾይኑ ሲ ከይድኪ ናብኡ ትሓትዮም እሞ እቲ ሕቶ ሬዝ ዝገበርክዮ ይምልሱልኪ ኢለ ይሓስብ። ምኽንያቱ ኣብ ቲክቶክ ብዙሕ ኣሎ። ብርግጽ መምህራን ኣለዉ ክምልሱልኪ እዮም፣ ዓበይቲ ኣለዉ ክምህሩኺ እዮም። ተወከሱ እዩ ተባሂሉ ዓብዪ ምሕታት ሕማቕ ነገር ኣይኮነን፣ ንቡር ስለ ዝኾነ ክምልሱልኪ እዮም። እቲ ኣነ ዝብለኪ ዘለኹ ግን ነቲ ሕቶኺ እዚ ብኻሊእ ርእዩ ንስኺ እውን ናብቲ ዘይተደለየ ኣንግል ዝወስደሉ ምኽንያታት ክፍጠር ስለ ዝኽእል ወይ ኣዘራራቢት ኣብዚ ማሕበራዊ ሚድያ ኮይነ ክቕጽል እየ ዝብል ሓሳብ እንተሊእኪ እንተዘይኮይኑ እቲ ሕቶ ንኽምለሰልኪ ብኣግባቡ ንኽትፈልጢ ድልየት ዘለኪ ሰብ እንድሕር ደኣ ኮይንኪ ኣብቲ ትኽክለኛ ዝሕተተሉን ዝምለሰሉን ቦታ ዓውዲ ኮንቴክስት ስለ ዘሎ ከይድኪ ተዝምለሰልኪ ይጽቡቕ። ብናይ ቲክቶክ እንድሕር ደሊኺ ግን ብዩቲዩበር ተመሊሱልኪ ኣሎ። ተዘይዓጊቡኪ ድማ ቀጽሊ ኢኺ። መሊሰ እኳ ኣይብልን ግን ብዙሓት መሊሶምልኪ ኣለዉ። ኪዲ ሕተቲ ኢሉ እንታይ ኢላታ ማለት እዚኣ 666 እያ ኢላታ። ኪዲ እንታይ 666 ኢላ ጸሪፋታ ማለት እዩ። ኣብዚ ሶሊ ጓል ዓጋመ ትበሃል ዘላ ቆልዓ ማለት እዩ። ሶሊ ጓል ዓጋመ። ሕጂ ኣብዚ ሕጂ እንድሕር ደኣ ክትምልስ ክኢልካ እቲ መልሲ ኢኻ ትምልስ፣ ተዘይኮይኑ ግን ትገድፎ ኢኻ። እንታይ ጌራትኪ ጓል ዶ ኣይኮነትን ከምኣ ዋላ 10 ግዜ ትጋገ ጓል ዶ ኣይኮንክን ከምኣ እያ ኢላታ ዘላ ማለት እዩ። ቱ የለን ከም ሎሚ ክብርቲ እንተኾይና ንምንታይ ንኣቦና ቀሺ ኣታ ኢላ ትዝንጥሎም? ንምንታይ ነታ ናይ ምድሓንና ምኽንያት ዝኾነት ኣደ ጎይታና መድሓኒና የሱስ ክርስቶስ ትዝንጥላ? ብስርዓት ዘይትሓትት ክትከብር እንተኾይና ሰብ ከተኽብር ኣለዋ። እዚ መሰል ዘመናዊ ዲሞክራሲ እዩ። ኣምላኻዊ መሰል ኣይኮነን። ክብርትን ፍትውትን ሓፍቲ መን ኢኺ ጓል ዓጋመ ገለ ኢልኪ ጽሒፍኪ ዘለኺ ሽምኪ ማለት እዩ። እዚ ሕቶ ከምዚ መንፈሳዊ ሕቶ ሓቲትካ ንኣብነት እንተደፊርካ ቅጽዓትካ ዝወሃበካ ይኹን ምሕረት ዝወሃበካ ካብቲ በዓል ወሃቢ እዩ። እዚ መንፈሳዊ ሕቶ እዩ። ንኣብነት እሲ እንድሕር ከምኡ ዓይነት ኮይኑ ሓደ ካብቶም ኣብ መስቀል እዋን ኢየሱስ ክርስቶስ ክስቀል ክሕዝዎ እንተለዉ ሲ ነቶም ክሕዝዎ ዝመጹ ሓደ ብኻራ ገይሩ ካብቶም ዝመጹ ሰባት ሲ ብኻራ ገይሩ ዝሃረመ ሰብ ነይሩ። እዝኒ ማለት እዩ። እዝኒ ሰብስ ዝቆረጸ ማለት እዩ። ተረዲእኪ ድዩ? ስለዚ ኖ ከምዚ ክንገብር ኣይግብኣናን። እዚ ናይቶም ስጋ ብስጋ ዝመላለሱ ሰባት እዩ። እዚ ሲ ንቡር ኣይኮነን ማለት ከምዚ ዓይነት ሕቶ ንስኺ ንባዕልኻ ኣምላኽ ትፈትው እንተትኾኒ ሲ ኣምላኽ እኮ ብየማናይ ገጽኩም ንጸፍዕኹም ብየማናይ እዚኣ እኮ ሕቶ እያ ሓቲታ። ቀደም ሲ ይጸርፍዎም ጡፍ ይብልሎም ገለ እዮም ነይሮም። እንድሕር ሓቂ ኣማኒት እንድሕር ደኣ ኮይንኪ ናይ ሃይማኖት ምክእኣል ከም ዝብል ግደፍዮ እሞ በቲ ናይ ሃይማኖት ምክእኣል ኣይ እቲ ምክእኣል ከም ዘለዎ ሓደ ካሊእ ጉዳይ ግን ብስሩ ክትክእልዮ ዝግብኣኪ መልሲ እውን ስለ ዘሎ ተመላልሳ እውን ከም ዘይኮነን ናይ ብሓቂ ቅድስቲ ድንግል ማርያም ጸሪፋ ገለ ዝብል ሓሳብ ኣልዒልኪ እንድሕር ደኣ ነዚ ትምልሰሊ ኮይንኪ ሲ ንስኺ እውን ብጸርፊ ወይ ከዓ ብሕሜታ ክትምልሲ የብልኪ። ልዙብ ብዝኾነ መንገዲ ዘይተረዳእክዮ ነጥቢ እዚ እዚ እዩ ከምዚ ከምዚ ከዓ ይብል መጽሓፍ ተወዲኡ። ንምንታይ ናብ ጸርፊ ትጎዪ? እንታይ ኣለዎ ድዩ ዝፍታሕ ኣብዚ? እንታይ ኣምጾ? ወላ ሓንቲ ሰብ ስለ ክርስቶስ ክሓተኩም ይኽእል። ክርስቶስ ከመይ ኢሉ ኣምላኽ ክኸውን ይኽእል ኢሉ ክብለኩም ይኽእል። ስለ ማርያም ክሓተኩም ይኽእል። ስለ ካልእ ነገራት ሰብ መጺኡ ኣብ ሜድያ ክሓትት ይኽእል እዩ። ኣብ ኣፍ ቤተ ክርስቲያን ዝቕመጥ ሰይጣን ኣሎ፣ ሓማይ። እንታይ ዝገብር መስለኩም? ኣብቲ ኣፍ ቤተ ክርስቲያን ይኸውን እሞ ክቕደሱ ከለዉ ህዝቢ ይውፁ ጥራይ፣ ይውፁ ጥራይ፣ ይውፁ ጥራይ፣ ነቲ ኣብ ሕሜታ፣ ነቲ ብኸምዚ፣ ነቲ ብኸምዚ እንዳበለ ከባእሶም እየ ኢሎም እንዳተማኸሩ ኮፍ ዝብሉ ካህናት ኣለዉ ይብሉ ሊቃውንቲ። ድሕሪ ይውፁ ምስ በለ ተቐዲሱ ምስ ከደ ይጅምር፣ ከምዚ ይጅምር ማለት እዩ። ኽያድ ይኽዳ ይብል ሓደ ኸዓ ትብላ እቲኣ ኸዓ እዚ ትብላ ኔክስት ዘሎ እዩ ማለት እዩ። ኣብ መጨረሽታ ብሕሜታ ተኾስቲሩ ይኸይድ ሰብ። ድሕሪኡ ድማ ከምዚ ዝገብር ኢሉ ኣሎ ማለት እዩ። ሓንቲ ዝበልኩ ዳሪ ይኸይድ ትብላ። እወ። ኣፋ እያ ከይንቀሳቐስ ማለት እዩ። እግዚኣብሔር ይርእየኒ ኣሎ እኮ ይትብልን። ወሬ ኣለኹ። ብዝኾነ ቀልዲ ዝመስል ነገር እዩ ማለት እዩ። ስለዚ ምሕማይ ማለት ስራሕኻ ምፍታሕ ወይ ከዓ እቲ ቁም ነገር ክትሰርሖ ኢልካ ዝመጻኻስ ብዛዕባ ንሱ ምዝራብ ማለት እዩ ብኻሊእ ይበሃል። ካብኡ ዝሓሚ ሰብ ማለት እውን ንኣምላኽ እውን ይሓሚ ንሰብ እውን ይሓሚ እንዲ። እቲ ዝሓሚ ሰብ እንታይ እዩ ዝገብር? እቲ ዋና ታሪኹ ኣብ ቅድሚት ክዛረቦ ዘይደልዮ ናይ ውልቁ ሓጢኣት ወይ ከዓ ናይ ውልቁ ጥፍኣት ማለት እዩ። ኣብ ቅድሚ ሰብ ንምዝራብ ድፍረት ዘይብሉ ሰብ ይሓሚ ማለት እዩ። እንትሓሚ እንተሎ ኣተሓማሚኡ ንበይኑ እንታይ እዩ? ብክልተ መንገዲ እዩ ዝሓሚ። ሓደ ነቲ ዝሓምዮ ዘሎ ሰብ ዝረኸበ መሲልዎ ይሓሚ፣ ካልኣይ ከዓ ወልፊ ስለ ዝኾነ እውን ይሓሚ፣ ሳልሳይ ድማ ሰይጣን ኣላዒልዎ እውን ይሓሚ። ካብዚኣቶም ኩሎም ግን ቁም ነገር ዘለዎ ነገር ኣየናይ እዩ ኢልና እንድሕር ደኣ ንሕና ከም ሕብረተሰብ ወሲድናዮ፣ ሓሜት ቁም ነገር የብሉን ዝብል ዘረባ እዩ። ምኽንያቱ ስራሕኻ የፍትሓካ እዩ። ስራሕ ዘይብሉ ኣእምሮ መጻወቲ ወይ ከዓ ወርክሾፕ ናይ ሰይጣን እዩ፣ መለማመዲ ትሬኒንግ ዝገብረሉ እዩ እንትበሃል እንተሎ ልክዕ ከምዚ እዩ። ስራሕ ዘይብሉ ኣእምሮ እንድሕር ደኣ ኣልዩ ኮይኑ፣ ምኽንያቱ ቢዚ ስለ ዘይኮነ ይሓሚ እዩ። ስራሕኻ ካብ ሓሜት፣ ካብ ናይ ሰብ ውድቀት፣ ትምኒት መበገሲ ጌርካ ካብ ትተሓማመየሉ ነንባዕልኻ እቲ ግዜኻ ተትሰርሓሉ ጽቡቕ እዩ። ኣይሰርሓሉ እንተልካ ከዓ ምናልባት ሓጢኣት ተዘይትኣትወሉ ጽቡቕ እዩ። እንተኣቲኻሉ ከዓ ተትንስሃሉ ጽቡቕ እዩ። ተኣቲኻ ንስሃ ክትሰግደሉ ኢኻ ክወሃበካ ይኸውን። ስለዚ ዝሮ ዝሮ እቲ ግዜ ሲ ንጠቐመሉ ዝብል እዩ እምበር ከምዚ ሓሜት ንሓሜት ንድቃስ ናይ ዝሙት ናይ ኩሉ መንፈስ ከም ዘሎ ትኽክል እዩ ማለት ንሱ ትዛረቦ ከያና ዝኾነ ሰብ ኢሎሞ ኸ። ኤፍሬም እዚኦም ከታይ? ኩማ ኣቱም ብላና ፈትለ ወርቅ መንጀሪኖ በዓል ትኸልተ ስም ማለት እዩ። እስኹም ትሸሙ እሱ ያወርድ፣ እሱ ይሸም እስኹም ታወርዱ ኣለኹም። ኣሕናስ እታ ምዃንና ብላ ቃልሲ ይብላና። ቃልሲ ማለት ላወጊእ ንእተይ ማለት እዩ። ክልተ ሕወሓት እኖ ክልተ ትግራይ ንገብራ ብላይ ኣትዛረብላ ማለት እዩ። ከዚ ሓስብዋ ናብ ፈትለ ወርቂ ንግግር ላብ ቃልሲ ንኣቲ ማለታ ላብ ውግእ ንእተይ እያ ትብላቲ። ኣስተውዕልዋ ተጋሩ ልብኹም ክድዋ። ሕዚ ዘብዚ ዝኒኦ ለውጢ ሲ ብጣዕሚ ዋ። ኣነ ብመጀመርታ ፈለሰ፣ ፈለሰ፣ ተሰደደ፣ ሞተ፣ ካብዚ ዓለም እዚ ተገኒዙ ተስአ። ቀዳማይ ትርጉም ማለት መዝገበ ቃላት ትግርኛ ፈለሰ ዝብል እንድሕር ዳኣ ርኢኻስ ተሰደደ ዝብል ኢኻ ትረክብ። ዝፈለሰ ማለት እንታይ ማለት ድዩ? ዝፈለሰ ማለት ንኣይ ነይሩ፣ ንሕና ግን ዝፈለሰ ኢልናዮ እምበር ኣብዚ ዓለም እዚ ሲ፣ ካብዚ ዓለም እዚ ሲ ኣይግባኣንን ኢሉ ዝወፀ ማለት እዩ። እዚ ከዲ ከምዚ ኣባቴ ንዓና እዩ ዝምልከት፣ ነቲ ከምዚ ሕጂ ኣብዚ ሕርኩትኩት ንብል ዘለና ሰባት ማለት እዩ። ነቶም ንሕና ጀመርቲ ንበሃል ይኹነልና፣ ጸገም የብልኩምን። ንዓና እኳስ ኣይጠዓመናን ኣሎ። ደሓን ግን ይግባኣኒ እንተኢልኩም፣ ስልክኹምን፣ ሞባይልኩምን ገለገሌኹም ቆቢዕኹም ኣውሪድኩም ተተኣትዎ ዋላ ሽግር የብሉን። እንተኣቲኹሞ ምእታውኩም ዘይተርፈኩም እንተኾይኑ ኢለ እየ። ንዓኹምስ ጽቡቕ ኣይኮነን። እዚኣ ካባኹም ንሕና ካሊእ ክንደይ ንምሃሮ ነገር ኣሎ ማለት እዩ። ክንምሃሮ እንደልዮ ነገር እውን ኣሎ። ንሱ ምሃሩና። እዚ ደኣ ጸገም ዘይብሉ። ሽግር የብሉን። ማለት ኣባኹም ኣብቲ ዘለኩም ፖለቲካዊ ርእይቶኹም ንዓኹም እዩ ዝምልከት፣ ሽግር የብሉን። ሰብ እንዲኹም ስጋ ሰብ ተኸዲንኩም ስጋ ሰብ ለቢስኩም ትኸዱ። ኣብኡ ኣይኮንኩም እኮ እቲ ናተይ መሰረታዊ ሕቶ። ሽግር የብለይን ኣብኡ ዋላ። ኣነ ዝበኩም ዘለኹ ርእይቶ ንስኹም ፈላሲ ኮይንኩም ክተምህርዎ ዝግባእ ካልእ እዩ። ብዛዕባ እዚ ዓለም፣ ብዛዕባ እዚ ማተሪያሊስቲክ ዝኾነ ወርልድ፣ ብዛዕባ ማተር ወዲ ማተር ወዲ ቁስ እንተ ታብ ተምህሩ፣ ንስኹም ብዛዕባ ስፒሪቹዋል ዝኾነ ነገር ማለት ረቂቕ ጥበብ፣ ህድኣት ዝተመልኦ፣ ሕልና ዘርግዕ፣ መንፈስካ ዘህድእ ትምህርቲ ዝበሃል ምሽ ኣሎ። ልክዕ ከምዚ ናይ ሰመም እንዳበለ ዝኸይድ ውሕጅ ማይ፣ ከምኡ ኣዕጽምትኻ ዘተርክስ ዝበሃል ነገር፣ ዜማ እንተተዝይሙ ገለገለ ነገሩ፣ እንድሕር ደኣ ሰብ ኣብቲ ዘለዎ ዓውዲ ብዙሕ እንተዘይተማሂሩ ኮይኑ ብጣዕሚ ከቢድ እዩ። ከቢድ እዩ። ንዑ እዩ ናብ ዘይኮነ ኣንግል ኣቲኹም ዘለኹም። ተመለሱ። ደሓን፣ ደሓን። እዞም ዓብዪ ሰብኣይ ክንሰምዖም ኢና። ብጣዕሚ እየ ዝፈትው ኣነ። ኣብዚ ሕዚ እኳ ኣብ ዕዳጋ ሓሙስ ተመሪፆም ዘለውስ ካብቶም ዝነበሩስ ብለ መጠን ዝሕሹ፣ ዝሕሹ መናእሰይ ምሁራት ተመሪፆም ኣለዉ። ብቁጽሪ ልዕሊ 400 ዝበጽሑ ኤርትራውያን ኣብ ውሽጢ ኣዲስ ኣበባ ብዝተፈላለየ ምኽንያት ተኣሲሮም ዝጸንሑ፣ መንግስቲ ኢትዮጵያ ኣብዚ ሰዓት እዚ ኣኪቡ ልዕሊ ሸውዓተ ዝበጽሓ ባስ ገይሮም ኣብ ከባቢ ክልል ዓፋር ይርከቡ ኣለዉ። ስለዚ ብራድዮ ኤሬና ዝተመሓላለፈ ፕሮግራም እዩ። ኢትዮጵያ ኣብ ሽዱሽተ ኣውቶቡሳት ዝተጻዕኑ ኤርትራውያን ብመገዲ ዓሰብ ቡረ ሰጒጓ እዩ ዝብል ዘሎ። ሰጒጓ ኣይኮነትን፣ ናብ ምንታይ ድያ ሰጒጓቶም? ድሕሪ ዓፋር በጺሖም ኣለዉ ትብል ኣለኻ ኮንካ ይወጹ ድዮም ዘለዉ ካብ ዓዲ ድዩ መስለኒ? ኣነ ከምኡ ኣይኮንኩን ተረዲእኒ። ሰጒጓ ዝብል ዘሎ ኣብ ዓፋር ክሰፍሩ ምዃኖም እዩ ብቅድሚ ሕጂ ዜና ተነጊሩ ነይሩ ማለት እዩ። ስለዚ ንዓፋር ከይዶም ድዩስ ተሰጒጎም ዝብል ኣይፈልጥን ዘለኹ። እዚ ግን መንግስቲ ኢትዮጵያ በብእዋኑ እናገፈፈ ቀይድዎም ዝጸንሐ ኣማኢት ኤርትራውያን ካብ ትማሊ 03 ታሕሳስ ኣትሒዙ ብመንገዲ ዓሰብ ቡሬ ናብ ኤርትራ ይሰጎም ከም ዘሎ ምንጭታት ራድዮ ኤረና ኣረጋጊጾም። ተሰጒጎም ኣይኮኑን፣ ንዓዶም ድዮም ኪዱ ተባሂሎም ዘለዉ? ሕጂ እዚኣቶም ብኸመይ መንገዲ እዮም ናብኡ ከይዶም ዘለዉ? ዛጊት ኣብ ሽዱሽተ ኣውቶቡሳት ዝተጻዕኑ ኣስታት 300 ኤርትራውያን ኣብዘን ክልተ መዓልታት ናብ ኤርትራ ተሰጒጎም ኣለዉ። ኣብ ኣብያተ ማእሰርቲ ኢትዮጵያ ተዳጒኖም ንዝርከቡ ኤርትራውያን ናይ ምስጓግ መስርሕ ይቕጽል ከም ዘሎ እውን እቶም ምንጭታትና ኣመልኪቶም። ስለዚ እዚ ምስጓግ እዩ ዝበሃል ዘሎ ማለት እዩ። ከምቲ ኣብዚ ዜና ነንብቦ ዘለና ብጠቕላልኡ ይፋነው እዮም ዘለዉ ንዓዶም ማለት እዩ። ስለዚ ኣብዚ ዘለኒ ርእይቶን ኢንሳይትን እንታይ እዩ? ሓደ ሓደ ኣብዚ ማለት እዩ ጥንቃቐ ክንገብሮም ዝግበአና። ብፍላይ ንኣብነት ንሕና ከም ተጋሩ ከምዚ ተዝኸውን ዋ ከምዚ ይኹኑ፣ እሰይ እንኳዕ ደስ በሎ ገበሮም ገለገለ ዝበሃል ቃላት ክንቁጠበሉ እዩ ዝግባእ። ምኽንያቱ ንዓና እዚ ጉዳይ እዚ ብፍሉይ ዓሚ ዝነበርናሉ ንስጎጎሉ ዝነበርና ኩነታት ወይ ከዓ ንእሰረሉ ንተሓዘሉ ዝነበርና ኢና። ለብዘበን ድማ ኢድና ኣብ ከምዚ ዝበለ መርሳሕሳሕን ምጭምላቕን ክነእትዎ የብልናን። እቲ ካሊእ ግን ሕጋዊ መስርሕ ተኸቲሉ ይግበር እንድሕር ደኣ ኮይኑ ወይ ከዓ በቲ ሕጋዊ መንገዲ እንድሕር ደኣ ኮይኑ እሱ ናይ ባዕሉ ዝኾነ ሕጊ ፕሮሲጀር ስለ ዝኾነ ሓሊፍና ኢና ንኸይድ ማለት እዩ። እንድሕር ደኣ ኣብዚ ግፍዒ ስቓይ ዝበፅሖ ማሕበረሰብ ኣሊኡ ኮይኑ ድማ ድምፂ ምዃን ናይ ኩላና ግዴታ እዩ። ምኽንያቱ ፅባሕ ገዛና መፂኡ ክሳብ ዘንኳሕኳሓና ይንፅበይና። እዚ ኩሉ ከም ዘለዎ ኣብ ግምት ውሽጢ ብምእታው ግን ካብ ስምዒትን ስምዒታውነትን ነፃ ዝኾነ ርእይቶታት ምሃብ ኣድላይ እዩ ማለት እዩ። ንምንታይ ስምዒታውያን ኮይና ኣብ ከምዚ ዓይነት ወግዕታት ከም ንኣቱ ኣይርዳእንን። ዘይረኣኻዮ ጭካኔ ትርኢ ኣለኻ። ራእዮም ኪድ፣ ኪድ ራእዮ። 2000 ኣብ ሰሙን ድወፅእ እንድሕር ኮይኑ ሓደ ኤርትራዊ፣ እንታይ ናይ ምንታይ ናፅነት እዩ እዚ? ናይ ምንታይ ናፅነት እዩ እዚ? በጣም ነው የሚገርመው። ንዓና ዘርብሕ ኣይኮነን ናፅነት ኣምፅኦም እዚኦም ሰባት እዚኦም። በቃ ተወዲያ። እዚኦም ሰባት እዚኦም ንዓና ዘርብሕ ናፅነት ኣይኮኑን ኣምፅኦምና፣ ንነብሶም ዝረብሑላ ናፅነት ኣምፅኦም ኣለዉ። ተወዲያ። እዚኣ በቃ እዚኣ ኮይና እያ ትረአይኒ ኣነ። ክሓስቦ ከለኹ ሓደ ሰብ መብፅዓ ናይ ሃገሩ ወይም ድማ ሃገርናስ ፅባሕ ንጎ ከምዚ ክትከውን እያ ደይብል እንድሕር ኮይኑ በቃ ኣለቀ። ንነብሱ ክጥዕማ እዩ ሰባት ኣሰዊእኹም። እዚ እኮ እንዳፀንሐ ይርድአካ ስለ ዝኾነ እዩ እምበር ሚኪ ማለት እዩ። ቅድሚ ሕጂ ነዊሕ ጌርና ኢና ተዛሪብናሉ፣ ግን ፀኒሑ እዩ ዝርድአካ። ስለዚ እቲ ዋና ነጥቢ ካብ መጀመርታ ተዛረብናሉ፣ ናፅነት ማለት ነታ ንስኻ ትገልፃ ዘለኻ ንኣብነት ወፂኦም ትብል ኣለኻ እምበር እኮ በበይ ከም ዝወፁ ኣይትዛረብን። ከምኡ ዝበለ ድፍረት ዝየብልካ ንስኻ ግደፎሞ ነቶም ነፃነት ዘምፁ ሰባት ክትኩንኖም ሲ ንስኻ ንምንታይ ይወፁ ኣለዉ ንክትብል ተኮይንካ እንታይ ተገብረ ናበይ ከይወፁ ኣለዉ ንክትብል ድፍረት ዝሰኣንካ ሰብ ኢኻ። ትግራይ መዕቆቢት ስደተኛታት ኤርትራ ምንባራ ንባዕሉ ሽምካ ደፊሩ ክፅውዕ ዘይኽእል፣ ትግራይ ኢልካ ተፀዊዕካ ትፈርሕ፣ ትርዕድ፣ ትድንግፅ ሰብ ኢኻ ማለት እዩ። ስለዚ እዚ ኣተሓሳስባ እዚ እንድሕር ደኣ ኣልዩ ናይ ጥዕና መንፈስ ስለ ዘይኮነ ካብ መሰረቱን ካብ መጀመርትኡን ከምዚ ዓይነት ሽግራት እንተተፈጠሩ ሓድሽ ኣይኮነን። እቲ ልሙድ ተርእዮ ይግበር ምህላው ይድገም ምህላው ምዝራብካ ግን ምናልባት ሕጂ ኣነ ናይ ብሓቂ ተረዲእካ ናብዚ መፂኻ ዘይብለካ ሲ ኮሪኻ ወይ ከዓ ከምዚያ ገይሮሞስ ኮሪ ይበሃል ስለ ዝነበረ ምናልባት ኮሪኻ ክትከውን ትኽእል ኢኻ። ኮሪኻ ድማ ርእይቶ እንተሃብካ፣ ብዙሕ ንዓና ሓድሽ ኮይና ይገርመናን ማለት እየ። ብዙሕ ዘገርም ነገር የብሉን። ኤኒወይስ ዘረባኻ ግን ሰሚዕናልካ ኣለና። ፅቡቕ እዩ። ከምዚ ዓይነት ወግዒ ምውጋዕኻ ፈቲናልካ ኣለና እያ ዝብለልካ። መንእሰይ ኮይንካ እውን ፀኒሑ እንተተረዲእካ ፅቡቕ እዩ። ናፊቅኩም ኣብ ጣዕሚ። ሑመራ ደፊቐየ ሰማይ ኣበይ ይርከብ ኮይናትኒ ሰማይ። ሰማይ ኮኸብ ሰማይ ኮይናትኒ። እሺ፣ ንዓኹም ዝጥውር ሰብ ኣሎ ዶ? የለን፣ የለን። በይነይ እየ። ኣተካ ዘለኹ መን እየ? በይነ እየ እዮም ዝብሉ ዘለዉ እቶም ሰብኣይ። እዚ ኣብ ቲክቶክ ገለ ተምፅዎም ዘለኹም ሰባት ከምዚ ዓይነት ነገራት ብጣዕሚ ኣዝዩ ዝሕዝን ነገር። እቲ ዕላማ እንታይ እዩ? እቲ ዕላማ እንታይ እዩ? ቅድም ኢለ ዝኾነ ቪድዮ እንዳረኣኹ ነይረ። መብዛሕትኡ ሓደ ሰብ ዝፈልጦ ኣብ ቲክቶክ ዝስዕስዕ ኣዲኡ ስዑዲ ዓረብ እንዳሰርሐት እንዳሃለወት ወይ ከዓ ተሰዲዳ ዝሓመመቶ መንእሰይ ኣሎ ማለት እዩ። ኩሉ ግዜ ነዲኡ ይዝምረላ፣ ሓደ ሓደ ግዜ ከዓ ይስዕስዕ ቅድሚ ኣዲኡ ኮይኑ ማለት እዩ። እዛ ኣዲኡ ኣብ ወፃእ ከይዳ እንዳሰርሐት እንዳሃለወት ዝኾነ ትኪ ዝተዓብለገ ገዛ ወይ ከዓ ፈሓም ዝተቓፀለ ማለት እዩ፣ ከም ዝዓብለጋን ወይ ከዓ ከም ዝዓፀዋን መወዳእታ ድማ ክትወፅእ ከላ ማለት እዩ ከምዚ ዓይነት ስምዒት ከም ዝተሰምዓ ካብ ሞት ኣምሊጣ ከዓ ንነዊሕ እዋናት ኣብኡ እንዳሓከማ ከም ዝፀንሐ፣ ዳሕራይ ድማ ቀዳማይ ሚኒስተር ናይ ኢትዮጵያ ዶክተር ኣብይ ኣሕመድ ምስ ከደ ማለት እዩ ናብ እንዳጎብነየ እንተሎ ሒዝዎ እንታይ ደሊኻ ምስ በሎ ንኢትዮጵያ ክመፅእ ይደሊ እየ ምስ በለ፣ ሒዝዎ ከም ዝመፀ ይዛረብ እቲ ቆልዓ ማለት እዩ። ሕጂ ኣብቲ ኢንተርቪው ናይቲ ናይ ሎማዓንቲ ዝመስል ታሪክ ዝዛረበሉ ኣነ እንታይ እዩ? ንሱን ኣዲኡን ክሳብ 150,000 ብወርሒ ብናይ ኢትዮጵያ ብር እዮም ዘውፅኡ። እቲ ዋና ኣብቲ ቆልዓ ዝረኣኽዎ ዓብዪ ፅንዓት ግን ሓደ ተስፋ ዘይምቑራፁ ንካልኦት መርኣያ ኮይኑ ምቕፃሉ ገለ እንድዩ። እቲ ንሱ ዝተዛረቦ ሓደ ዘረባ ግን እንታይ እዩ? ሽሞም ክፅውዑ ዘይደልዩ፣ ብካሜራ ዘይረኣዩ፣ ንዝኾነ ይኹን ዕላማ ዘይኮነሲ ብውሽጢ ውሽጢ ዝሕግዙኒ ሰባት ኣለዉ። ኣነ 6,000 ኣታዊተይ፣ 150,000 ግን ካብዞም ካልኦት እውን ዝመፃኒ እዩ፣ ብዙሕ ነገሩ ማለት እዩ። ስለዚ ንምንታይ ኢና ንሕና ብፍላይ ኣብዚ ከምዚ ናይ ሓገዝ ገለገለ ዝበሃል ነገራት ሲ ካሜራታት ክንፈቱ ክነብዝሕ እውን መዓት ኢና። ደሓን እቲ ካሜራ እንድሕር ደኣ ቀፃላይ ሓገዝ ንምስፍሕፋሕ ወይ ከዓ ንምርካብ ዝዓለመ እንድሕር ደኣ ኮይኑ ፅቡቕ፣ ከም ዝሓገዝኩም እውን ክተርእዩና ማለት እዩ። እቲ ዋና ነገር ግን ህፃውንቲ ቆልዑ ኮይንኩም ቲክቶክ ገለ ክትሰርሑ ከለኹም ሲ እዚ ዘሎ ናይ ውሽጦም ዘሎ ሓዘን ጎስጒስኩም ገለ ኣብዚ ኣምፂኹም ቀሪፅኩም ክተምፅዎም እንተለኹም እቶም ሰባት ይሕግዙና ዶ ኾን ይኸውን? ዝኾነ ነገር ከዓ እንተሂብኩሞም ማለት እዩ ንሳ ሪኦም ንግዚኡ ዝኾነ ዝዛረቦ ቃላት ኣሎ፣ ንሱ ከዓ ከምዚ መጠቀሚ ካሜራ ገለ ተዘይንጥቀመሉ ፅቡቕ እዩ። ማለት ሂብና እንተኮይና እቲ ሓገዝ ናይ ብሓቂ ክነተኣኻኽብ ተደሊና ከዓ ኦርጋናይዝድ ብዝኾነ መልክዑ ንኣብነት ምውፃእ ተኣኻኺብካ፣ ካሊእ እውን መንገድታት ኣሎ ክንገብር ድሌት እንድሕር ደኣ ኣለኩም ኮይኑ ኩላህና ንግበሮ። እቲ ምሕጋዝኩም ፅቡቕ እዩ፣ ግን እቲ ካሜራ ቀሪፅኩም ናብ ንሕብረተሰብ ከምዚ ማለት ህፃን ቆልዓ ዓብዪ ሰብኣይ እንዳበኸየ ገለገለ ሒዝኩሞ ትመፁ ነገር ዋላ ዕላምኡ እዩ ዘይርድኣኒ ማለት እዩ። ኤርትራ ዝጥምታ ዘሎ ኣብዚ ግዜ ሕጂ? ኣብዚ እዋን እዚ ሕጂ ምናልባት ንዓና ኢትዮጵያ እዩ ዝመስለና፣ ኣብይ ኣሕመድ እዩ ዝመስለና። ኣብይ ኣሕመድ ሕጂ ሓይሊ ኣብ ኤርትራ ካልእ እዩ። እቲ ሓሳብ ግን ካልእ እዩ። እወ፣ ተረዲኒ። እሱ ፕሮክሲ ዋር ተረዲኒ። ሕጂ እቲ ኢትዮጵያን ይጥምታ ኣሎ ምሽ? እቲያ መዓልቲ ኢሳያስ ምስ ወደቐ ትኽ ኢሉ ሰራዊት ሒዙ ምስ ገታቸው ረዳ፣ ገታቸው ግን ብሽም ኣብይ እዩ ኣሜሪካ ዝሃርመካ። ብኣብይ ገይሩ እዩ ክሃርመካ። ባዕሉ ይሃርመካን እዩ። ምስ ገታቸው ኮይኑ ትኽ ኢሉ ናብ ኤርትራ ክኣትዉ እዮም። ንስኻ ከዓኒ ነቲ ዓቢ ጸገም ዝነበሮም ባዕልኻ ተጥፍኣሎም ኢኻ። እቲ ዘሸግሮም ነበረ ኢሳያስ ዝበሃል ንሕና ክነውርዶ ኢና። እሶም ከዓ ተኺሎም ኩሉ ሓይልና ምስ ጠፍአ ክኣትዉ እዮም። ሕጂ እውን ጻድቃን ዓሰብ ክወስድ እዚ ሕጂ ናይ ምንታይ ዓይነት ትንተና ምዃኑ ኣይንፈልጥን ዘለና። እቲ ትንተና ትኽክል እዩ ዝመስል እዩ ብናተይ ኣገላልጻ። ቀዳማይ ርድኢት ካብዚ ሒዞሞ ተበገሱ ክልቲኦም ሰባት ሕጂ ዝዛረቡ ነበሩ ኣብዚ ቅድመይ ስክሪን ማለት እዩ። ናታቶም ኣረዳድኣ ክንወስዶ ተለና እንታይ እዩ? ንሕና ክነጥፍኦ ኢና እዩ ዝብል ንኢሳያስ። ክነጥፍኦ ኢና እንትብል ተሎ ዕላምኡ ክነጥፍእ ኢና ዝብል እዩ ብሓፂሩ። ኣብ ኣፍሪካ እቲ ዓብዪ ጉድለት ተባሂሉ ዝፅብፀብ ወይ ከዓ ዝፍለጥ ነገር ከዓ መንግስቲ ምፍራስ ተይኮነስ መንግስቲ ምትካል እዩ እዮም ዝብሉ ማለት እዩ መብዛሕትኦም ሰባት። ስለዚ ንምትካል ምድላው እንድሕር ደኣ ተዘይጌርካ ኮይንካ ሰትት ኢሉ ከዓ እቲ ገለ ክመፅእ እዩ ዝብል እንድሕር ኮይኑ ተዘይተፍርሶ እዩ ዝሕሸካ ንዓኻ ክጥዕመካ ምእንታን ከም ናተይ ርእይቶ። እስኪ። እዩ ገለ በለ ጭንቀት ማለት እዩ። ዕረፍ ትበል ዓሰብ ህዝቢ ኤርትራ እንተድሕዩ ናይ ብሓቂ ማለት እዩ። ህዝቢ ኤርትራ ናይ ብሓቂ ብሰላም ክነብረሉ ዝኽእል መድረኽ እንድሕር ሃልዩ ኮይኑ ዓሰብ እንታይ ማለት እዩ? ዋላ እታ ኤርትራን ኢትዮጵያን ሓደ ሃገር ትኾና እንታይ ጸገም ኣለዎ? እሞ እንታይ ሕጂ ናይዚ ከዓ ጫፍ ዝኸደ እዩ ማለት እዩ። ብኻሊእ ኣበሃህላ እንድሕር ደኣ ብሓንሳብ ክነብራ ኮይነን ክነብራ እውን ይኽእላ እየን ዝብል እዩ ማግኒቲዩዱ ማለት እዩ። ማለት እዚ ስምዒት ዝኾነ ይኹን ነገር ዘይክህልዎ ይኽእል እዩ። እዚ ውልቃዊ ርድኢት እዩ። እቲ ውልቃዊ ርድኢትካ ነኽብረልካ ኢና። ግን ንኣብነት ዋላ ይኺድ ዋላ ይምፃእ ናይ ኮርያ ዝመስሉ ዘረባታት መፍትሒ ክኾኑ ስለ ዘይክእሉ ክኸድ ተኾይኑ እውን ብኸምዚ ብኸምዚ መንገዲ ክመፅእ ተኾይኑ እውን ብኸምዚ ብኸምዚ መንገዲ ኢልኩም ተተቐምጡ እዩ ዝበልፅ ማለት እዩ። ድሕር ደኣ ዴፊኒሽኑ ዘይትፈልጦ ተኾይንካ ዘይምእታው ማለት ሱቕ ኢልካ ሸንካ ትድቅስ፣ ከምቲ ሞኒካ ዝበለቶ ሸንካ ደቅስ ሸንካ ትድቅስ ማለት እዩ። ተተረዲእካ ከዓ ትዛረብ። ብዝኾነ ናይ ሎማዓንቲ ርእይቶ ኣብቲ ዝነበረና ናይቶም ቪድዮታት ኢንሳይት በብዝመሰለና ሂብናዮም ኣለና። እዚ ማለት በብዝመሰለና ክንብል ከለና ብዓቕሚ ፍልጠትናን ብዓቕሚ ክእለትናን ማለት እዩ። ካብዚ ንላዕሊ ትኽእሉ ሰባት፣ ካብዚ ንላዕሊ ትፈልጡ ሰባት ከዓ ኣብቲ ቻነል እዚ ነዚኣ ኣነ ካሊእ ተወሳኺ ርእይቶ ኣላትኒ ትብልዎ ነገር ክህልወኩም ይኽእል ስለ ዝኾነ መፂኹም እንተትዛረቡ ፅቡቕ እዩ። እንኳዕ ዳሕና መጻኹም ኢለ ዝጀመርኩ ፕሮግራም ድማ ማለት እዩ። ዳሕና ቀኒውታ ልዋም ቅነ ክኾነልኩም ይምነ እንዳበልኩ ቻው ይብለኩም። ጽቡቕ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።